ተዓወቲ፣ ተዓወቲ። ብስራት ካብ ራይ ፕሮዳክሽን። ራይ ፕሮዳክሽን ሰናይ ራእይ ክኾነልኩም እናተመነና፣ ልክዕ ከም መብጽዓና ኣብ ኣስመራ ዘርእስታ ሓዳስ ኦሪጂናል DVD ምስ ትዕድጉ፣ ንተዓወትቲ ዝተፈላለየ ብልጫታት ኣዳሊናልኩም ኣለና። The funniest part ኣብ ኤሌቬተር ኮይኖም፣ I don't want to ruin it for anybody who's gonna watch it, but in the elevator, foreigners በዚሖም ኣብቲ ዓዲ, it's one of the funniest things you can see. እንቹ ደሓና እዩ ዝመስል ሱቕ ዳኣ። ኣታ ከይጉርጠና ግደ። ቆረጡ የማሳስ። ኣብ ገዛ መህደሚት የብላ፣ ኣላማ መኾሪት የብላ እዚኣ። ኣብዚ ዘለናዮ ንኹሉ እቲ ተገናዝብ ኮይና ረኺበያ። እቲ ልክዕ እቲ ናይ ደገ ላይፍ ጽቡቅ ጌራ እያ ኣንጸባሪቓቶ። ቀንዲ እቲ ጽምዋ ዝስምዓካ ኣሎ እንዶ፣ እቲ ናፍቖት ኣሎ፣ እቲ የዕሩኽትኻ ትዝክር፣ and ሕጂ ዘሎ መራኸቢኻ ፌስቡክ እዩ። ፌስቡክ ትግንጽል። እታ ቀንዲ ዘስሓቐትና እታ ረባዕ ዓርከይ ተመርዐ። ረባዕ ዝበሃል ዓርኪ ግዲ ኣለኒ ኮይኑ። That was very፣ እንታይ ዝበሃል ማለት እዩ፣ ዳርጋ ፐርሰናል ኮይና ተሰሚዓትኒ። ወይ ኣታ መን ነጊርዎም ደኣ እዚ ገለ ኢለ። So፣ at this time ብዙሓት ኣዕሩኽትና መሓዙትና ምርዓው ኣለዉ፣ and ያ፣ እሱ የቕንኣካ ድዩ? ቁሩብ የቕንኣካ እዩ። ፕላስ ነብስኻ ትምነዮ፣ and ረባዕ ዓርከይ ተመርዓ። መብዛሕትኡ ግዜ ትሕዝቶ ከይፈለጥና ንዕድጎ ቪድዮታት ኣብ 10 ደቓይቕ ዘይመልእ ግዜ ዕንክሊል ኣቢሉ፣ ሕውዝውዝ ኣቢሉ፣ ደርጓዕጓዕ ኢሉ፣ ፍረ ነገሩ ጠፊኡካ ናብ ድቃስ እዩ ዘድህበካ። ኣብ ኣስመራ ግን ብዘይ ምግናን ብሓቂ ክዛረብ ብጽፈትን ጥንቃቐን ብናይ ኢንተርናሽናል ፊልም ስታንዳርድ ተወኪሳ ዝተሰርሐት ስለ ዝኾነት፣ ንዝኾነ ተዓዛቢ ዘዕግብ ኮይና ረኺበያ። And I really, really recommend you to watch this. It's a very, very touching, a very, very inspiring, and it's a must watch. You really like this one. ኣብ ኣስመራ ትብል ቤላ፣ ቤላ። እዛ ኣብ ክልተ ምጭዋት እዛ ኣብ ተዓዘብቲ ዓብዪ ኣድናቖት ረኺባ ዘላ ኣብ ኣስመራ ዘርእስታ DVD ተዓዘብታ ጥራይ ኣይኮንኩምን ክትኮኑ፣ እንኮላይ ካብ ሽሻያ ተኻፈልቲ ኢኹም። እዚ ብሉጽ ዕድል ከየምልጠኩም፣ ሃየ ምርጫኹም ኦሪጂናል ይኹን። ኣብታ ውሽጢ ዝዓደግኩማ DVD ማለት ኣስማት ገዛውቲ ኣስመራ፣ ንኣብነት ማይ ተበናይ፣ ትራቨሎ፣ ገዛ ማንዳ ወዘተ እተጻሕፈ ምስ ትረኽቡ ተዓወትቲ ኮንኩም ኣለኹም ማለት እዩ። ብልጫታትና ንዓኻትኩም ካብቲ ክትርእይዎ ክትምየትሉን ባህ ዘብል ዝተፈላለየ ኣልባሳትን ካልእን የጠቓልል። እዚ ጥራይ መዓስ ኮይኑ፣ ንዓኹምን ዝመረጽኩሞ ሰብ ወይ መጻምድትኹም ንእሽተይ ገነት ክንፈጥረልኩም ተዳሊና ኣለና። ሃየ ተቐዳደሙላን ዓድግዋን ተዓወቱላን። ንዝያዳ ሓበሬታ ብቁጽሪ ቴሌፎን 88 87 91 04 94 ወይ ኣብ ከባቢኹም ዘለዉ ወኪላትና ተወከሱ። ከምኡውን ብወብሳይት raiproduction.com፣ amazon.com ብምብጻሕ ወንንዋን ተዓወቱላን። ራኢ ፕሮዳክሽን።